ሎሚ ብዛዕባ ኣብ ካምፓላ ዝርከቡ ኣወዳትን ኣዋልድን መንእሰያት ክንዛረብ ኢና። ኣብ ዝሓለፈ ሰሙን ዘይምሕጋዝ እውን ምሕጋዝ ክኸውን ይኽእል እዩ ዝብል ኣርእስቲ ናይ ኣኽሊሉ ዘበገሶ ብዙሕ ጫውጫው ቀንዩ። ዘይምሕጋዝ ምሕጋዝ ክኸውን ይኽእል እዩ ክንብል ከለና፣ ዘይምሕጋዝ ምቕታል ምጉዳእ ክኸውን ከም ዝኽእል ከዓ ጎኒ ጎኑ ምርኣዩ ኣገዳሲ እዩ። ስለዚ ኣብዚ ተመርኪስና መጀመርያ ናይታ ቪድዮ ዕላማ፣ ቀፂልና ከዓ ዘምፃቶ ሳዕቤናት። ስለዚ ኣብ ዕላማኣን ኣብቲ ዝተሓስበ ክኸውን ይኽእል ዘይተሓስበ ዝመፀ ሳዕቤንን ተመርኪስና ከዓ እንታይ እዩ ክግበር ዘለዎ። እቲ ሓደ መሰረታዊ ኩሉ ሰብ ዝረዳዳኣሉ፣ ምስታ ቪድዮ ዝሰማማዕ፣ ኣንፃር እታ ቪድዮ ተሪር ዝኾነ መርገፂ ዘለዎ ኩሉ ዝሰማማዓሉ ሓደ ነገር ኣሎ። እዞም መንእሰያት ካብ ተመፅዋትነት፣ ካብ ተፀባይነት ወፂኦም ነብሶም ክኽእሉ ናይ ኩላትና ባህጊ እዩ። ግን በየናይ መገዲ? ዘይምሕጋዝ ምሕጋዝ ኢልካ ምሕጋዝ ድንገት እታ ናይ ገዛ ክራዮምን ናይ መግቦምን ዝነበረት ኣታዊት ድንገት ምቑራፃ ብዘይተሓስ መገዲ ወይ ብሓፂሩ ብሓደ ለይቲ ናብ ስራሕን ናብ ፃዕርን ክኣትዉ ይኽእሉ ድዮም? እዚ ናይ ብሓቂ መገዲ እዩ። ካልእ ካብ ኣርእስታ ጀሚሩ ናይ ብዙሓት ኣረኣእያ ከዓ እቲ ዘምፅኦ ሳዕቤን ብዘየገድስ፣ እቲ ከም ካልኣይ ዕላማ ክረአ ዝኽእል ማለት እዩ። ተምፅኦ ሳዕቤን ብዘየገድስ፣ ዝህልዋ ፅልዋ ብዘየገድስ፣ ካብ ኣርእስታ ጀሚርካ ኣዝዩ መሳጢ ብምግባር ናይ ብዙሕ ሰብ ጫውጫው ፈጢርካ ዝያዳ ቪውስ ረኺብካ ገንዘብ ንምርካብ እዩ ዝብል እውን ብዙሓት ኣለዉ። እዚ ክትኣምን ዝገብረካ ገለገለ ነጥብታት ኣሎ። ንኣብነት ኣርእስታ ክትጅምር ከላ እታ ኣርእስቲ እንታይ እያ ትብል? ራሄል ኣብ ካምፓላ ሓብታን ጓላን ገለ ክገብራ ፀኒሐን ሒዛተን፣ ገለ ክገብራ ሒዛተን። ክትሪኣ ከለኻ ካብ መጀመርያ ዋ እንታይ ኣጋጢሙ ኢልካ ሰንቢድካ ክትሪኣ፣ ኣቴንሽን ክትስሕብ፣ ናይ ብዙሕ ሰብ ኣቓልቦ ክትረክብ ዝዓለመ ጥራሕ ክኸውን ይኽእል። እንተዘይኮነ ገለ ክገብራ ፀኒሓተን ክበሃል ከሎ እቲ ሰብ ዝፅበዮን እቲ ደሓር ኣብቲ ትሕዝቶ ንረኽቦን ሰማይ ምድርን ኮይኑ። ስለዚ ኣርእስታት ኣዝዩ ኣሰንባዲ፣ ኣዝዩ ናይ ሰብ ኣቓልቦ ሰሓቢ እንዳገበርካ ዝያዳ ቪውስ ንምርካብ ንገንዘብ ጥራሕ እዩ ዝስራሕ ዘሎ ዝብል ነቐፌታ ኣብዞም ዩቲበራት ንክመፃና እውን ሓደ ምክንያት ክኸውን ኣሎ። ስለዚ እቲ ትሕዝቶን እቲ ንህቦ ኣርእስትን እንታይ እዩ ዝበሃል ዘሎ? ወይ ጉድ ዝብል ኣዝዩ ኣሰንባዲ ኣርእስታት እንዳገበርካ፣ ምናልባት ናብ ገንዘብ ጥራሕ ሓሲብካ ትሰርሕ ዘለካ ክምሰል ስለ ዝኽእል ኣብዚ እውን ጥንቃቐ ከም ዘድሊ ክንዛረበሉ ኢና ማለት እዩ። ካልእ ቪድዮ እውን ብተመሳሳሊ ቴድሮስ ኣብ ካምፓላ ዘላ ሰበይቱ ዝገበረቶ ጉድ ዝብል ኣዝዩ ዘሰንብድ። እዚ ንኣብነት ሓደ ሰብ ሰበይቱ ጉድ ተገይራቶ፣ እቶም በሽሓት ወይ ብሚእታት ዝቑፀሩ እንተወሓደ ኣብ ሙሉእ ዓለም ዘለዉ ኣብ ካምፓላ ንሶም ዝገድፉ ኩሎም ድቃስ ከም ዝስእኑን ከም ዝሻቐሉን ኣብ ምጥርጣር ከም ዝኣትዉ ስለ ዝገብር፣ እዚ እውን ከም ኣርእስቲ ኣነ ቅቡል ኮይኑ ኣይረኸብክዎን። ስለዚ ንመርፆ ኣርእስቲ ይኹን ነምፅኦ ትሕዝቶ ብሓደ መዳይ ዘይኮነ ብኩሉ ኩርናዓት ብኩሉ መዳያት ርኢና ከምፅኦ ዝኽእል ሳዕቤን ኣቐዲምና ካልኩሌት ምግባር ከድልየና እዩ። ምስዚ ተኣሲርና ክንዛረበሉ ንኽእል ሓገዝ እንተቋሪፅናሎም፣ ዘይምሕጋዝ ምሕጋዝ እዩ ብዝብል ምስምስ ሓገዝ ድንገት እንተቋሪፁ ድንገት ናብ ስራሕ ክኣትዉ ይኽእሉ ድዮም? ነዞም ኣብ ካምፓላ ዘለዉ መንእሰያት ከ ይምልከት ድዩ? ኣብ ካምፓላ ናይ ብሓቂ ናይ ስራሕ ዕድል ኣሎ ድዩ? እቶም ሓላፍነታውያንን እቶም ዘይሓላፍነታውያንን ኣብ ግምት ኣእቲና ክንዛረብ ከለና ኸ ኣብ ካምፓላ ዘለዉ ኣወዳቶም ኣዋልዶም ብዙሕ ፃዕሪ ኣይገብሩን ኣለዉ ድዮም ዝብል ኣርእስቲ ኩሉ ኣብ ኣእምሮና ይመፅእ። ስለዚ እቶም ነብሶም ክኽእሉ፣ ነቶም ዝድግፍዎም ዘለዉ፣ ነቶም ተሰኪሞሞም ዘለዉ ካብ ሰኸም ከብርዩን ከዕርፉን ክሕግዙን ፋሕተርተር ዝብሉ ዘለዉ ዶ ይበዝሑ ዋላስ ናይ ሓገዝ ከም ውህብ ወሲዶሞ ደቂሶም ስኢሎም ክበልዑ ክነብሩ እንተይተልና፣ እቶም ፃዕሪ ዝገብሩ ዘለዉ፣ እቶም ዝፍትኑ ዘለዉ፣ እቶም ዝስከፉ ዘለዉ፣ እቶም በቲ ተደጊፎም ነብሩ ምህላዎም፣ ብሓገዝ ነብሩ ምህላዎም ዝሰቓዩ ዘለዉ ኣዝዮም ከም ዝበዝሑ ብዙሕ ጭብጥታት ኣሎ። ሓደ ክልተ ነጥቢ ነልዕል። ኣብ ካምፓላ ክንደይ ደቂ ኣንስትዮ እየን ኣብ ኣፍ ደገ ቤት መስተ፣ ኣብ ኣፍ ደገ እንዳ መሻጢት፣ ኣብ ኣፍ ደገ እንዳ ባርቤር ንእሽተይ ቦታ ብ40 50 ዶላር ቦታ ተኻርየን ሙሉእ መዓልቲ ፀሓይ እንዳውዓ ቡን እንዳፍልሓ ለውጢ ክገብራ፣ ህይወተን ክቕይራ ዝፍትና ዘለዋ። እዚአን ኩለን ሓገዝ ስለ ዝተቋረፀን ናብ ፃዕሪ ዝኣተዋ ኣይኮናን። ነቶም ዝሕግዝወን ንኸብርያ፣ ነቶም ዝሕግዝወን ቁሩብ ከዕርፋ፣ እንተወሓደ ከዓ ኣክንዲ ሙሉእ ሙሉእ ኣቶም ንኮሳ ገለ ክፋሉ ክፀራሮም ስለ ዝደለያ ዝገብሮ ዘለዋ ፃዕሪ እዩ። እዘን ሰባት እዚኣተን ኣብ ኣፍ ደገ ቤት መስተ፣ ኣብ ኣፍ ደገ እንዳ ቀምቃማይ፣ ኣብ ኣፍ ደገ ባርቤር ኮይንካ ዝስራሕ ዘሎ ስራሕ ዕብይ ዝበለት ገዛ ተኻርየን፣ ኣክንዲ ቡን ጥራሕ ምስኡ ዝኸይድ ካልእ ነገራት፣ ፅሙቕን ካልእ ካልእ ነገራት ገይረን ስፍሕ ዝበለ ስራሕ ክሰርሓ ፀሊአን ድየን እንተልና ኣይፀልኣን፣ ግን እቲ ዓቕሚ ኣይኣክልን እዩ። እቲ ዝምወሎ ዘሎ ኣዝዩ ውሑድ ኮይኑ ካብኡ እቲ ዝወሓደ ገንዘብ ንኽራይ ዝኸውን መዲበን ኣብ ኣዝዩ ፀቢብ ቦታ። እዚ ዕድል እዚ ከተስኣካ ክእል፣ ወይ እውን ካብ ኢድ ናብ ኣፍ ጥራሕ ኮይኑ ክተርፍ ይኽእል። እንተዝከኣል ካብኡ ዝሰፍሐ ቦታ ረኺበን፣ ኪኖ ቡን ምስኡ ዝኸይድ ኬክ፣ ካፕቺኖ፣ ካልእ ካልእ ነገራት ጽሙቕን ገይረን ስፍሕ ዝበለ ቢዝነስ ክገብራ ምደለያ። ግን ንኸምኡ ዝኸውን ዓቕሚ ስለ ዝሰኣነ እምበር እቲ ጻዕርን ድኻምን፣ ኩሉ ሻዕ ኣብ ቦትኡ ኣሎ። እዚ ኩሉ እንዳጸዓራ ኣብ ክንዲ ኣብ ቡን ጥራሕ ሕጸራ ኪንኡ ክኸዳ ምደለያ ነይረን። ግን እቲ ዓቕሚ የለን። ካልኣይ ኣብ ዝተፈላለያ ኩርናዓት፣ ኣብ ነፍሲ ወከፍ ኩርናዕ ኣብ ሓደ ጎደና ማእለያ ዘይብሉ ናይ እንዳ መሻጢትን ናይ ቀምቀምትን ቦታ ኣሎ። እዞም ኩሎም እዚኦም ዝጽዕሩ ወይ ዝሰርሑ ዘለዉ ነቶም ብደገ ዝሕግዝዎም ንምድጋፍ እዩ። ገሊኦም ነብሶም ይኽእሉ እዮም። እቶም ነብሶም ዝኽእሉ ድልዱል መበገሲ ዝረኽቡ እዮም። እቶም ብሓንቲ ሰድያ ኣብ ሓንቲ ኣዝያ ጸባብ ቦታ እሞ ኣብ ሜይን ሮድ፣ ኣብ ዓይኒ ዘይኮነ ቦታ ኮይኖም ዝጅምሩ ዘለዉ ኣዝዩ ውሑድ ዓቕሚ ስለ ዘለዎም እዩ። እዚ ኸኣ ክስጉሙን ኣብቲ ዝድለ ክበጽሑን ኣይኽእሎምን። ገሊኦም የቋርጹ፣ ገሊኦም ከኣ ነኺሶም ምስራሕ ከኣ ናብ ገለ ልዕል ዝበለ ደረጃ ይበጽሑ ኣለዉ። ካልእ ንኣሽቱን ዓበይትን ድኳናት ንርኢ ኣለና። ገለ ገለ ድኳናት ካብ ሜይን ሮድ ዝወጹ ኮይኑ ኣብ ኣዝዩ ጸቢብ ቦታታት፣ ኣብ ኣዝዩ ንእሽተይ ቦታ ብኣዝዩ ውሑድ ዓቕሚ ዝብገስ ዘሎ፣ እቲ ዓቕሚ ስለ ዝጎደለ እምበር ዝዓበየ ነገር እዚኦም እውን ኣይምጸሉን። ካልእ ብቦዳ ወይ ብሞተር ሳይክል ገይሮም፣ ባኒ ለይቲ ለይቲ፣ እንጀራን ካልእ ነገራትን ከባጽሑ እዚ ዘይበሃል ጻዕሪ ዝገብሩ ዘለውን ካልእ ኣብነት ናይቶም ኣብ ጻዕሪ ዘድሃቡ መንእሰያት ከም ዝበዝሕ፣ እቶም መዋላ ከም ጥዑም ወሲዶም፣ ናይ ስራሕ ሓሳብ ዘይብሎም ደቂሶም ኣብ መስተን ኣብ ዙርያን ዝውዕሉ ከም በዓል ደቂ ራሄል ማለት እዩ፣ 5 ሚእታዊትን እንተኾይኖም እዮም። ስለዚ ኣብ ካምፓላ ናይ ብሓቂ ነብስኻ ንኽትክእል ብግስ ኢልካ ንኽትሰርሕ ዘኽእል ባይታ ኣሎ ድዩ? እንተልዩ እውን እንታይ የድልየካ? ሕጂ ኣብዚ ሓሙሽተ ነጥብታት ጠቂሰ እየ። ሰብ ናይ ገዛእ ርእሱ ቢዝነስ ከፊቱ ኣብ ካምፓላ ነብሱ ክኢሉ ንኽነብር ሓሙሽተ ነገራት የድልዮ። ቀዳማይ ፍልጠት፣ ካልኣይ ክእለት፣ ሳልሳይ ዝምድናታት ሰብ ምፍላጥ የድልየካ። ራብዓይ ሪሶርስ፣ ሓንቲ ንእሽተይ ድኳን ከተበግስ ጥራሕ ኢድካ በስመራ ዝመጸ እሞ ሓጋዚ ዘይብሉ ሰብ ከበግስ ኣይክእልን እዩ። ስለዚ ሪሶርስ የድልየካ። እንተወሓደ ናይ 3 ወይ ናይ 4 ወይ ናይ 6 ወርሒ ገዛ ክራይን ነታ ገዛ መሊኡ ዘበግስን ሪሶርስ የድልየካ። ልዕሊ ኩሉ ከዓ ዲሲፕሊን የድልየካ። እተን ኣርባዕተ ነገራት ዘለዎም ዲሲፕሊን ዝጎድሎም ሰባት ድሃብካ ሂብካዮም ሰሪሖም ዝረኸብዎ ከጥፍኦም ስለ ዝኽእሉ፣ ሓምሻይ ዲሲፕሊን። እዘን ሓሙሽተ ነገራት የድልያኻ ተኾይነን ምብጋስ ቀሊል ኣይኮነን። እቲ ዲሲፕሊን ክትውኖ ትኽእል ኢኻ። እቲ ፍልጠትን ክእለትን ግን ግዜ ይሓትት እዩ። ቀምቃማይ ክኸውን ይኽእልካ፣ ቀምቃማይ ንክትከውን ዝገብረካ ትሬኒንግ ናይ 6፣ ናይ 5፣ ናይ 4 ወርሒ ክትወስድ ኣለካ። ንዕኡ ዝኸውን ከዓ ሓገዝ የድልየካ። በዚ ተሓጊዝካ ሓደ ሞያ ምስ ኣጥረኻ፣ ሓደ ክእለት ምስ ኣጥረኻ፣ መበገሲ ዝኸውን ቁሩብ ገንዘብ ምስ ረኸብካ ጥራሕ እዩ ነብስኻ ክትከኣል። ስለዚ ዘይምሕጋዝ ምሕጋዝ እዩ ዝብል፣ ምናልባት ኣብ ገለ ገለ ማዳይ ኣዝዩ ኣጋጋይ ክኸውን ስለ ዝኽእል፣ ብፍላይ እቶም ደገ ዘለዉ ኣስተውዒሎም፣ ነገራት ኣመዛዚኖም፣ ኣብ ካምፓላ ዘሎ ህይወት ብስርዓት ኣለልዮም፣ ክካተልዎም። ካልእ ኣብ ጽርግያታት፣ ኣብ ከባቢ ቤተክርስትያን ክንደይ ሰብ ዝኣክል እዩ ኣብ ጽርግያ ተጸጢሑ ንኣሽቱን ዓበይትን ንግድታት እንዳገበረ መበገሲ ክገብር ወይ ከዓ ነቶም ብደገ ዝሕግዝዎ ገለ ክፋሉ ከብርዮም ክሕግዞም ኢሉ እዚ ዘይበሃል ጻዕሪ ዝገብር ዘሎ ኢልና እውን ክንርኢ ንኽእል ኢና። ስለዘን ሓሙሽተ ነጥብታት ኣብ ቡን ምፍላሕ፣ ኣብ ዝተፈላለየ ናይ እንዳ መሻጢት፣ እንዳ ቀምቃማይ ቦታታት፣ ድኳናትን፣ ብሞተር ሳይክል ናይ ምብጻሕ ስራሕትን ኣብ ጽርግያታት ናይ ቤተክርስትያን ዝግበር ዘሎ ጻዕሪ ናይ ኣዝዮም ብዙሓት ሰባት እዩ። ስለዚ፣ እቲ ማጆሪቲ ሰሪሑ ነብሱ ክኽእል ካብ ተመጽዋትነት ክድሕን ዝደሊ ምዃኑ ዋላ ሓንቲ ዘጠራጥር ኣይኮነን። ግን ኣብ ካምፓላ ንኹሉ ዝኣክል ስራሕ ኣሎ ድዩ? ብዙሕ ግዜ ንዛረበሉ፣ ዋላ እኳ መጽናዕቲ ጌርና ኣይነረጋግጾ፣ ኡጋንዳውያን ስጋዕ ማስተርስ ዲግሪ ሒዞም ብሞያኦም ክሰርሑ ስለ ዘይከኣሉ፣ ሞተር ሳይክል ሒዞም ንቕርሺ ን2 ቅርሺ ምሉእ መዓልቲ ብጸሓይ ክሰርሑ ዝውዕሉ ከም ዘለዉ እንዳተዛረብና፣ ኤርትራዊ ኮይኑ ደይተማህረ፣ ካብ ገጠራት ኤርትራ ይኹን ካብ ከተማ ኤርትራ ብቐጥታ ዝመጸ እሞ መበገሲ ዝኾነ ሳንቲም ዘይብሉ ወዲ 20 ዓመት፣ ወዲ 25 ዓመት ብምንታይ ይበገስ ዝብል ኣርእስቲ ኣዝዩ ኣዝዩ ዓቢ ጉዳይ እዩ። እዚ ጥራሕ ኣይኮነን፣ ፍልጠት ዘለዎም ካብ ሃይ ስኩል እቲ 4 ዝበሃል ተለዓለ ነጥቢ ምፅኦም፣ ዝሓለፉን ዩኒቨርሲቲ ዝኣተውን ኣብ ዩኒቨርሲቲ እውን ብልዑል ደረጃ ዝተመረቑ ሰባት ብዝኾነ ኣጋጣሚ ኣብዚ ስለ ዘለዉ ኣብዚ ኮይኖም በቲ ሞያኦም ይትረፍ ብዝኾነ ካልእ ሞያ እውን ስራሕ ክረኽቡ ይከኣሉ። እቶም ክሰርሑ ዝኸኣሉ ካብ 5 እስካብ 600 ናይዚ ዓዲ ክፍሊታት እዩ ዝበዝሕ ንፈልጦ። 600 ማለት ከዓ ትሕቲ 200 ዶላር እዩ። ስለዚ ትሕቲ 200 ዶላር ኣብ ግምታት ኢና ንሓስብ ከለና መደቀሲ ዝኸውን ገዛ ጥራሕ ቁሩብ ዲሰንት ዝኾነ ሓንቲ ክፍሊ ካልኣይ ሳልሳይ ዘይብሉ ሓንቲ ክፍሊ ስቱድዮ ኢሎም ዝፅውዖ ኣብዚ ካብ 400፣ 500 እስካብ 700 ይበፅሕ ከከም ቦትኡ። ካብኡ ንታሕቲ ከይድ ኮይኑ ኣዝዩ ኣብ ሸጓሹግ ዝኣተወ ጥዑይ ሽንቲ ቤት ዘይብሉ ክኸውን ስለ ዝኽእል ንኤርትራ እውን ውሕስነት ዘለዎ ኣይኮነን። ስለዚ ከባቢ 200 ዶላር ጥራሕ ንገዛ ዘድልየካ እንተኮይኑ ትካል ጌርካ ክትብገስ ክንደይ የድልየካ፣ በቲ ዝተሓተ ደረጃ ብቁጠባ ክትነብር ክንደይ የድልየካ ዝብል ኣብ ግምት ክኣቱ ኣለዎ። ምናልባት ናይ ደቂ ራሄል እቲ ዝወሃባ ዝነበረ ገንዘብ ወይ ዝወሃበ ዝነበረ ገንዘብ ብፍርቂ ከተጉድሎ ወሲና። ስለምንታይ ኣጉዲላቶ? ሓደ ኣደ እያ፣ ወላዲት ስለ ዝኾነት፣ ጓላ ኣብ ጸገም ክትኣትዋ ስለ ዘይደሊ፣ ኣብ ሸጓሹግ ኣብ ጸቢብ ቦታ ክትከውን ስለ ዘይደሊ፣ ብዝተኻእላ መጠን ኣብ ዝሓሸ ቦታ ምእንቲ ኮይና ኣብዚሓ ትስዶ ነይራ ትኸውን። መጺኣ ብዓይና ምስ ረኣየቶ ግን ትሰዶ ነበረት ካብ መጠን ንላዕሊ ስለ ዝኾነ ክንደይ ከም ዝኣኽለን ካልኩሌት ገይራ፣ መጽናዕቲ ገይራ፣ ናይ ካልእ ቤተሰብ ዝነብርኦ ናብራን ዝኸፍልኦ ክራይን ኣብ ግምት ኣእትያ ኣጉዲላቶ ኣላ። እዚኣ ሰሚዖም ኣብ ደገ ዘለዉ እቶም ካብ መጀመሪኡ እንተኾነ ውሕድ በለ ዝተማጠነ ሓዋላ ዝገብሩ ነበሩ፣ ንዕኡ እንተ ኣጉዲሎሞ እቶም ሰባት እንታይ ይኾኑ? ስለዚ ኣብ ኣናሊሲስ ጥራሕ ከይንተርፍ እሞ እንታይ ይኹን? እንታይ ክግበር ዘለዎ? ኣነ ምኽረይ ሓደ ክልተ ሰለስተ ኢለ በብሓደ ከቕርበን እየ። ቀዳማይ ነዞም ብዩትዩብ ጌርና ንዓለም ሙሉእ ዝሰምዖ ዝተፈላለየ ዛንታት ነቕርብ። እቲ ነቕርቦ ዛንታ እወታውን ኣሉታውን ጽልውኡ እንታይ ይመስል ኣጽኒዕናን ተጠንቂቕናን ክንገብሮ። ካልኣይ ንመወልቲ ሓንቲ ቪድዮ ክልተ ቪድዮ ሰሚዕካ ብድድ ኢልካ ለውጥታት ምግባር ወይ እታ ሓንቲ መስመር ቀጣን መስመር ናይ ህይወቶም ዝኾነት ናይ መግብን ገዛ ክራይን ትኸፍል ውሕድ ገንዘብ ድንገት ምቁራጻ ፋሕተርተር ንኽብሉ ዘይኮነ ኣብ ጸገም ንኽኣትዉ፣ ሕርቃንን ጽልእን ንኸጥርዩ፣ ብዘይ ልቦም ናብ ዘይክየድ ክኸዱ ከም ዝኽእሉ ክትገብር እውን ከም ትኽእል ንኣምን ኣለና። ድሮ ብዙሕ ምልክታት ርኢና ኣለና። ሓደ መንእሰይ በቃ ድንገት ንሊብያ ክብገስ እየ፣ ምክንያቱ እዝን እዝን ኣጋጢሙኒ፣ ቪድዮ ሪኦም ኣሕዋተይ ኣቋሪጾምለይ ኢሉ ዝበኪ፣ ካልእ መንእሰይ እውን እናበኸየት ንገሩለይ፣ ኩሉ ከምቲ ቪድዮ ኣይኮነን ዝበለት ብዙሕ መጽእ ኣሎ። እዚ ሳዕቤናት እዚ ንኸይመጽእ እቶም መወልቲ ብስርዓት ኣጽኒዖም ክንደይ ይሰዱ ነይሮም፣ ኣብ ካምፓላ እንተወሓደ ንመደቀሲ ንገዛ ክንደይ የድሊ መጽናዕቲ ገይሮም ክውስኑ። ካልእ ተመወልቲ፣ ተመዋሊ ኮይንካ ዕድሜኻ ምሉእ ከም ደይንበር ክፈልጡ፣ ኣብ ገለ እዋን ከቋርጾ ስለ ዝደለየ ደይኮነ ወይ ቪድዮ ሪኡ ክቕንሶ ፍርቂ ክገብሮ ደይኮነ፣ እቲ ዝምውለካ ዘሎ ሰብ ክምርዖ ይኽእል፣ ካልእ ህይወት ክፈጥር ይኽእል፣ ዓዲ ክቕይር ይኽእል፣ ዓቕሚ ክስእን ይኽእል፣ ወይ ናይቲ ዓዲ ኩነታት ክቕየር ይኽእል። ስለዚ ኣብ ገለ እዋን እቶም ዝምውሉና ዘለዉ ከቋርጹ ምዃኖም በዛ ቪድዮ እዚኣ ምኽንያት ጥራሕ ደይኮነ፣ ዋላ ብዘይ ብኡ ንሓዋሩ ክምውለካ ይክእል እዩ ሰብ። ኣት ሳም ስቴጅ ከቋርጹ ከም ዝኽእሉ ሓሲብና ካብተን ውሑዳት እንዳቆጠብና ነብስና ክንክእለሉ ንኽእል ገለ ትሬኒንግ፣ ገለ ስልጠና፣ ዓቕሚ ክነጥሪ ወይ እውን እንታይ ክንገብር ከም ንኽእል ክንሓስብ፣ ድቃስ ክንስእን የድልየና እዩ። ካልእ ቲክቶከራትን ዩቲዩበራትን ዘቕርብዎ ዘለዉ ትሕዝቶ ናይ መን ደገፍ እዩ? መን እዩ ናብቲ ዳይረክሽን ከም ዝኣቱ ዝገብሮም? ብዙሕ ትምህርታውን ኣርባሕን ቪድዮታት ኣሎ። ብዙሕ ከዓ ኣብ ዕላልን ኣብ ዛንታን ዝኸደ ቪድዮታት ኣሎ። ብዙሕ መስሓቕ ወይ ከዓ ሕብረተሰብና ዘይድግፎ ኣጸያፊ ዝኾነ ትሕዝቶታት እውን ክመጽእ ጸኒሑ። ኣየናይ ዝያዳ ርአ ተልና እቲ ኣርባሕን ጠቓምን መሃርን ዘይኮነ፣ እቲ ኣርባሒ ዘይኮነ ናይ ዕላልን ናይ ጸወታን ናይ ዋዛን ወይ ከዓ ኣጸያፊ ዝኾነ ትሕዝቶ ዘለዎ ቪድዮታት ብዝተዓጻጸፈ ከም ዝረአ ርኢና ኣለና። ስለዚ ነቶም ቲክቶከራት ይኹን ነዞም ዩቲዩበራት እንታይ ክንሰርሕ ከም ዘለና ዘማእዝኑና ንስኻትኩም እቶም ተኸታተልቲ እዮም። ከም ተኸታተልቲ ዘድልየኩም እንታይ እዩ፣ ዘርብሓኩም እንታይ እዩ፣ ዝምህረኩም እንታይ እዩ ፈሊጥኩም እንተ ደይተተባብዖ እቲ ዘይትደልይዎ እቲ ሕጂ ንቃወሞ ዘለና ቪድዮታት እውን ክንድኡ ኣይምሰሰነን። ስለዚ እቶም ተኸታተልቲ እውን ሓላፍነት ክንስከም ኣለና። ንቲክቶከራት ይኹን ንቪድዮ ንዩቲዩብ ዘሎ ትሕዝቶ ዘቕርቡ ምንቃፍ ዘይኮነ ንሕና ኸ፣ ምክንያቱ እቶም ኣብ ዩቲዩብ ትሕዝቶ ዘቕርቡ ነቲ ትሕዝቶ እስኻትኩም ዝመረጽኩሞ እዩ። እቲ ዝያዳ ዝረአ፣ እቲ ዝያዳ ዘርብሕ፣ ዝያዳ ክደፍኣካ ግድነት እዩ። እቲ ኣርባሒ ዘይኮነ፣ ብዙሕ ሰብ ዘይሪኦ፣ ብዙሕ ሰብ ዘይግደሰሉ ከተቋርጾ እውን ትግደድ ኢኻ። ስለዚ ኣብቲ ዝረአ ቪድዮታት ዝበዝሐ ኣብ ምንታይ ክሰርሕ ከም ዘለዎ ሰብ ናታትኩም ተሳትፎ ዘምጽኦ ስለ ዝኾነ እቶም ህዝቢ እውን እቶም ተኸታተልቲ እውን ኣብ ክንዲ ምስ ኮነ ምንቃፍ ንጥቀመሉን ንሪኦን ንመርጾን ክንፈልጥ፣ ዘርብሓናን ዘየርብሓናን ክንፈልጥ፣ ግዜና ኣብ ዕላልን ጸወታን ኣብ ክንዲ ምጥፋእ ናይ ብሓቂ ኣብ ህይወትና ለውጢ ከም ዝኽእል መሃሪ ቪድዮታት ክንመርጽ እውን ኣዝዩ ኣገዳሲ እዩ። ስለዚ እቲ ግደ ናይ ኩላትና እዩ፣ ኩላትና ተሓቢርና ክንገብሮ ዘለና እዩ። ምናልባት ከምዚ ዓይነት ምኽሪ ክህብ ከለኹ ኣነ እንተዝኸውን ከ እንታይ ምገበርኩ ትብል ሕቶ ኣብ ኣእምሮይ ይመጽእ። ኣነ ኣብ ኣሜሪካ ወይ ኣብ ካናዳ ኮይነ ኣብ ካምፓላ ንዘለዉ ኣሕዋተይ እድግፍ ነይረ ዝኸውን እንታይ ምገበርኩ? ቅድሚ ኩሉን ልዕሊ ኩሉን ዝሰርዖ ድንገት ምቁራጽ ጉድኣት እምበር ጥቕሚ ከም ዘይብሉ ኣረጋጊጸ እፈልጥ እየ። ስለዚ ነዞም ትምውሎም ዘለኻ ሰባት ናብ ነብሶም ምኽኣል ደምርሖም ሓደ ኣንፈት፣ ሓደ መደብ ምግባር እዩ። ሓደ ሰብ 400 ዶላር ንወርሒ ይምውል ተልዩ፣ ኣብ ዓመት 4800 ዶላር እዩ። ኣብ 2 ዓመት 10,000። 10,000 ከዓ ኣዝዩ እኹል መበገሲ እዩ። ስለዚ ነቲ ትምውሎ ድንገት ኣቋሪፅካ ከተሰንብዶ ናብ ፀግሚ ክትእትዎ እንደይኮነ፣ ካብ መጀመርያ ኣብ ዘሎ ዓመት ንዓመት ክሰደልካ ዝግባኣኒ ብሓንሳእ ዋላ ተለቂሐ እዚአን ክሰደልካ እየ፣ በዚአን እንታይ ክትገብር ትኽእል? ክትምወል ክትነብር ኣይትኽእልን ኢኻ። ኣነ ካልእ መደባት ክገብር ስለ ዝኾንኩ ዓዲ እውን ክቕየር ስለ ዝኽእል ንሓዋር እውን ስለ ዘይምውለካ በዘን ገንዘብ እዚአን እንታይ ክትገብር ትኽእል ተባሂሉ ናይ ዓመት ድዩ ናይ 2 ዓመት ጠቕሊልካ ብሓንሳእ ምስዳድ ነብሱ ክኽእል ተደኪሉ ኻ ናቱ ሓላፍነት ከም ዝኸውን ኣቐዲምካ እንተዳሊኻዮ ብዛዕባኡ ክሓስብ ክጥንቀቕ፣ ስቕ ኢሉ ቀሲኑ ዝመፅኦ እንዳበልዐ ክነብር ከም ደይክእል ክፈልጥ ኣዝዩ ስለ ዝሕግዞ በዚ መሰረት እዚ ከም ዝዳሎ ጌርካ ግዜ ሂብካ ነታ ናይ ዓመት ወይ ናይ 2 ዓመት ጠቕላላ ኣቢልካ ዋላ ተለቂሕካ እውን ብምሃብ ነብሱ ከም ዝወፅእ፣ ሓዳሩ ከም ዝወፅእ፣ ድሕሪኡ ክፅበየካ ከም ዘይብሉ እንተነጊርካዮ እኹል ግዜ ስለ ዝወሃቦ ክሓስብ፣ ገለ ስልጠና ክወስድ፣ ትሬኒንግ ክወስድ ወይ ከዓ እንታይ ከም ዘዋፅኦ፣ እንታይ ዓይነት ቢዝነስ ኣበየናይ ቦታ ክገብር ከም ዝኽእል ክሓስብ ፀኒሑ፣ ግዜ እኹል ሃልይዎ ኣብ ዘርብሕ ቦታ ክወድቕን ፋሕተርተር ኢሉ ክነብረሉ ዝኽእል ባይታ ክፈጥርን ይኽእል እዩ። ስለዚ ኩላትና በብዝከኣለና ከመይ ገይሮም ካብቲ መፅዋትነት ወፂኦም ነብሶም ክእሉ ንዝብል ናይ ኩላትና ምትሕብባር ኣገዳሲ ዝኸውን እዩ። ምናልባት ሕጂ ብምኽርን ብቓላትን ብዘረባን ጥራሕ ዘይኮነ ብግብሪ እንታይ ክግበር ይከኣል? በብወገንና እንታይ ክንገብር ንኽእል ነዞም መንእሰያት ካብቲ መፅዋትነት ናብ ነብሶም ምኽኣል ክኸዱ ንዝብል ንኣብነት ከም ሃብተኣብ ኣካዳሚ፣ ሓደ ጆብ ፌር ኣብዚ ቀረባ ግዜ ከነቕርብ መደባት ንገብር ኣለና። ጆብ ፌር ማለት ከምቲ ኣብ ቡክ ፌር ንሪኦ ነበርና፣ እቶም ስራሕ ክህቡ ዝኽእሉ ሰባት፣ እቶም ትካላት ዘለዎም ሰባት ኣብ ገለ ገለ ኣጋጣሚ፣ ሓደ ዝነበሮም ሰራሕተኛ ድንገት ምስ ከደ ዝሽገሩሉ ግዜ ኣሎ። ሓደ ዓብዪ ሆቴል ዘለዎ ሰብ ሓንቲ ንፍዕቲ ጸሓፊት ጸኒሓቶ ወይ ካሽየር ድንገት ምስ ከደ ሽዑ ተብተብ ካብ ምባል፣ ላዕልን ታሕትን ካብ ምባል እኹላት ዝኾኑ ስራሕ ክሰርሑ ዝኽእሉ ሰባት ሒዞም ምእንቲ ክጸንሑ ጆብ ፌር እንታይ እዩ ዝገብር? ኩሎም እቶም ስራሕ ክህቡ ዝኽእሉ ኣብ ሓደ እዋን ልክዕ ከም ናይ ቡክ ፌር ነናቶም ቦታ ሒዞም፣ ክቑጸሩ ዝኽእሉ ሰባት ኢንተርቪው እንዳግበሩ ዝምዝግብሉ መደብ እዩ። ስለዚ ብናይ ሃብተኣብ ኣካዳሚ ተምሃሮ ጀሚርና ካልእ ክሳተፍ ዝደሊ እውን ብምስታፍ እዞም ስራሕ ክህቡ ዝኽእሉ ሰባት ነቶም ስራሕ ዝደልዩ ሰባት ሓደ ብሓደ እንዳዛረቡ እኹል ዝርዝር ናይቶም ስራሕ ዝደልዩ ሰባት ሒዞም ክጸንሑ እሞ ዝኾነ ሰራሕተኛ ክወድሎም ከሎ ቀልጢፎም ጸዊዖም ስራሕ ዝህብዎ ሰብ ክህሉ ስለ ዝሕግዝ ሓደ ጆብ ፌር ኣዳይና እውን ኣስራሕትን ስራሕ ዝደልዩ ሰባትን ክራኸብሉ ዝኽእሉ ወይ ብቐሊሉ ክራኸቡ ዝኽእሉ ቀልጢፎም፣ እቶም ሰራሕተኛ ዝደልዩ ቀልጢፎም ሰራሕተኛ ዝረኽብሉ፣ እቶም ስራሕ ዝደልዩ ከዓኒ ኣብ ዝተፈላለያ ትካላት ሽሞም ጸኒሑ ቀልጢፎም ክጽውዕሉ ዝኽእሉ ካብ ኮል ዝሕሉ መገዲ ስለ ዝፈጥር ዝሓሸ ነቶም ኣስራሕቲ ይኹን ነቶም ስራሕ ዝደልዩ ዝሓሸ ባይታ ስለ ዝፈጥር ሓደ ጆብ ፌር ኣብዚ ቀረባ ግዜ ክነዳሉ ኢና። ካልእ ከምኡ ተመሳሳሊ ንሰራሕተኛታትን ንስራሕትን ከቀራርብ ዝኽእል ወይ ነቶም ስራሕ ዝደልዩ ዝያዳ ባይታ ዝፈጥር ተልዩ ከዓ እንዳተመያየጥና ክንደፍኣሉ ኢና። ስለዚ በዚ ኣጋጣሚ እዚ እቶም ቢዝነስ ኦነርስ፣ እቶም ሰራሕተኛታት ክቆፅሩ ዝኽእሉ ዓበይቲ ሆቴላትን ዝተፈላለያ ትካላት ዘለዎም፣ ኣብዚ ንገብሮ ጆብ ፌር ክሳተፉ በዚ ኣጋጣሚ እዚ እዕድም። ኣብቲ መዓልቲ ፈሊና ንገብረሉ ቦታ እንተ ደኣ እኹላት ስራሕ ዝህቡ ሰባት ኣልዮም፣ እቲ ዕድል ወይ እቲ ረብሓ ነቶም ስራሕ ዝደልዩ ዘይኮነ ነቶም ኣስራሕቲ እውን ሰራሕተኛ ኣብ ዝጎደሎም እዋን ዝርዝር ናይ ስራሕ ዝደልዩ ሰባት ኣብ ኢዶም ጸኒሑ ቀልጢፎም ደው ኢሎም ክትክእሉ ዝኽእሉ ካብ ላዕልን ታሕትን ምባል ዝድሕኑ ንዖም እውን ኣርባሒ ስለ ዝኾነ እቶም ስራሕ ክህቡ ዝኽእሉ ዝተፈላለያ ትካላት ዘለዎም ይዕበ ይንኣስ ኣብዚ ኣብ ቀረባ ግዜ ክነዳልዎ ወይ ከነቕርቦ ንዳለወሉ ዘለና ጆብ ፌር ተሳተፍቲ ክኾኑ ደጊመ ዕድም። ኣብዛ ርእሲ እዚኣ ኣብዚ ወዲአ ኣለኹ። Thank you very much.